حصرتي ጸብጻባት ቀርና አፍሪቃ ውድብ ሕብራት ሃገራት ኣብ ዶብ ኢትዮጵያን ሱዳንን ንስደተኛታት ኢትዮጵያን ኣብ ካል ቦታ ከግዕዝ ይጓየ ልኡኽ ናይ ውድብ ሕብራት ሃገራት ላዕለዋይ ኮሚሽን ስደተኛታት ኣብ ትግራይ ኣብ ዝርከባ ክልተ ማዕስከራት ስደተኛታት ንመጀመርያ ግዜ ድሕሪ ኩናት በፂሑ መንግስቲ ኢትዮጵያ ኣብ ትግራይ ጥሜት የሎን ኢሉ ወተሃደራት ሶማሊያ ኣብ ትግራይ ኣብ ዝተገብረ ኩናት ተሳቲፎም ዝብል ሓበሬታ መንግስቲ ሶማል ነፂግዎ ኣብ ትግራይ ምኽባር ሕጊ ብዝብል ምኽንያት ዝተኻየደ ኩናት 485,000 ህዝቢ ከም እተመዛበለ ኮሚሽን ሃገራዊ ድሕነት ኢትዮጵያ ኣፍሊጡ እቲ ናይቲ ኮሚሽን ኮሚሽነር ንዶቼ ቬለ ኣብ ዝሃቦ ቃለ መጠይቕ ነቶም ኣብ ትግራይ እተመዛበሉ ዜጋታት ኣብ ወርሒ ዘድልዮም ነገራት የማልኣሎም ከም ዘሎ ገሊጹ እቲ ኮሚሽን መግቢ ንኣብ ትግራይ ይኹን ኣብ ቤንሻንጉል ተፈናቒሎም ዘለው ሓገዝ ይቐርብ ስለ ዘሎ ኣብዚ እዋን ጥሜት ኣሎ ክበሃል ኣይከኣልን ኢሉ ይኹን እምበር ኣብ ዝቕንያት ዋሽንግተን ፖስት ከም ፀብፀቦ ኣብ ትግራይ ብኣማኢት ኣሽሓት ዝቁፀር ህዝቢ ኣብ ከቢድ ሓደጋ ጥሜት ይርከብ ልዕሊ 4.5 ሚልዮን ህዝቢ ዳርጋ መላእ ህዝብቲ ክልል ህፁፅ ረድኤት መግቢ ከም ዘድልዮ እዩ ተገሊጹ ዘሎ ኣብ 8 ጥሪ ኣብ ዝተገብረ ኣኼባ ኣመሓዳሪ ትግራይ ረድኤት ብህፁፅ እንተዘይቀሪቡ ብኣማኢት ኣሽሓት ዝቁፀሩ ሰባት ክሞቱ ይኽእሉ እዮም ብምባል ከም ዘጠንቀቐውን ተፈሊጡ ተዓዘብቲ ይገልፅዎ ከም ዘለው እዚ ተፈጢሩ ዘሎ ቅልውላው ጥሜት ምስቲ ኣብ 1980 ኣብቲ ዞባ ዝወረደ ጥሜትን ብሰንኪ ጥሜት ኣስታት 1 ሚልዮን ሰባት ዝሞትሉን ዝመሳሰል እዩ ክብሉ ስጋኣቶም ገሊፆም ኣለው ኣብዚ ወርሒ ሓደ ናይ ዓዲግራት ካቶሊካዊት ቤተክርስትያን ጳጳስ ኣብ ዝፀሓፈ ደብዳቤ ሰባት ብሰንኪ ውግእ ስእነት መግቢ መዓልታዊ ክሞቱ ምርኣይ ልሙድ ኮይኑሎ ኢሉ ነይሩ ልኡኽ ናይ ውድብ ሕብራት ሃገራት ላዕለዋይ ኮሚሽን ስደተኛታት ኣብ ትግራይ ናብ ዝርከባ ክልተ ማዕስከራት ስደተኛታት በፂሑ ናይ ውድብ ሕብራት ሃገራት ላዕለዋይ ኮሚሽነር ስደተኛታት እቲ ኩናት ድሕሪ ምጅማሩ ንፈለማ እዋን እዩ ናብ ክልተ ኣብ ትግራይ ዝርከቡ ማዕስከራት ስደተኛታት ኣትዩ ነቶም ልዕሊ ክልተ ኣዋርሕ ካብ መግብን መሰረታዊ ኣገልግሎትን ተሓሪሞም ዝፀንሑ ኤርትራውያን ስደተኛታት ድማ በፂሑ ኣዘራሪቡ ናይ ውድብ ሕብራት ሃገራት ላዕለዋይ ኮሚሽን ስደተኛታት ናብ ማዕስከራት ማይ ዓይንን ዓዲ ሓሩሽን ካብ መንግስቲ ኢትዮጵያ ናይ ሓንሳብ ምብፃሕ ክገብሩ ንመጀመርያ ፍቃድ ዝረኸበ ኮይኑ ነገራት ንምግምጋም ኣብቲ ማዕስከራት ቀንዩ እቲ ኣብ ዝሓለፈ ሰሙን ዝተገብረ ምብፃሕ ነቶም ኣብ ትግራይ ዝርከቡ ብዓሰርተታት ኣሽሓት ዝቁፀሩ ኤርትራውያን ስደተኛታት ህፁፅ ሓገዝ ከም ዘድልዮም ኣፍሊጡ ስደተኛታት ንልዕሊ ክልተ ኣዋርሕ ዝኸውን ካብ ዝኾነ ቀረብን ኣገልግሎታትን ተቆሪፆም ፀኒሖም ንመስተ ንመግብን መሕፀብን ካብ ከባቢኦም ዝርከቡ ዒላታት ማይ ክጥቀሙ ብምፅንሖም ከም ሕማም ውፅኣት ናብ ዝበሉ ሕማማት ከም ዝተቃልዑ ተፈሊጡ እቲ ግጭት ካብ ዝጅምር ንድሓር እቶም ስደተኛታት ቅድሚ ወርሒ ሓንሳብ ጥራይ ካብ ፕሮግራም ምግቢ ዓለም ማለት WFP መግቢ ቀሪብሎም ነይሩ ካልኣይ ዕደላ መግቢ ንምክያድ ውጥን ተታሒዙሎ እቲ ልኡኽ UNHCR ኣብ ክልቲኡ ማዕስከራት ማይ ዓይንን ዓዲ ሓሩሽን ህንፃታትን ከይተተንከፈ ከም መንበሪ ስደተኛታት ኣብያተ ትምህርትን ክሊኒካትን እውን ብዙሕ ጉድኣት ከይወረዶ ከም ዝፀንሖ ገሊፁ ይኹን እምበር እቶም ስደተኛታት ንሰራሕተኛታት UNHCR ካብቲ ኩናት ብቐጥታ እኳ እንተዘይተፀልዉ ካብ ዝተፈላለዩ ዕጡቃት ጉጅለታት ክመፅእ ዝኽእል ፍርሒ ከም ዘለዎም ገሊፆም ካብቶም ብለይቲ ናብቲ ካምፖታት ሰሪኾም እናኣተዉ ዝሰርቁ ዕጡቃት ሂወቶም ናይ ድሕነት ስግኣት ከም ዘለዎም እውን እቶም ኣብቲ መዕቆቢ ዝርከቡ ኤርትራውያን ስደተኛታት ነቲ ልኡኽ ገሊፆምሉ ናይ ውድብ ሕብራት ሃገራት ላዕለዋይ ኮሚሽነር ስደተኛታት ምስ መንግስትን መሻርክትን ብምዃን ኣብቲ ማዕስከራት ስሩዕ ህላዊኡ ዳግም ንምርጋፅ ይሰርሕ ከም ዘሎን ብመሰረት እቲ ዝተኣከበ ሓበሬታ ግብረ መልሲ ከም ዝህብን ሓቢሩ መንግስቲ ኣብ ክልቲኡ ደንበታት ፀጥታ ከደልድል እውን ፃውዒት ኣቕሪቡሎ እቲ ልኡኽ ብተወሳኺ ኣብ ዘቕረቦ ፀብፃብ ናብ ኣብ ሰሜን ትግራይ ዝርከቡ ማዕስከራት ስደተኛታት ሕፃፅን ሽመልባን ካብ ወርሒ ሕዳር ጀሚሩ ክሳብ ሕጂ ምእታው ከም ዘይተኻኣለ ብምግላፅ ኣብቲ ማዕስከራት ከቢድ ጉድኣት ከም ዝወረደ ብዙሓት ስደተኛታት ከዓ ድሕነቶም ንምሕላውን ምግቢ ንምርካብን ካብቲ ቦታ ከም ዝሃደሙ ዝሕብር ፀብፃባት ከም ዘሻቅሎ ገሊፁ ውድብ ሕብራት ሃገራት ካብ ዶብ ኢትዮ ሱዳን ንስደተኛታት ኢትዮጵያ ናብ ካልእ ቦታ ክግዕዝ ይጓየሎ
ውድብ ሕቡራት ሃገራትን ካልኦት ትካላትን ነቶም ኣብ ደቡብ ሱዳንን ኢትዮጵያን ተዓቂቦም ዝጸንሑ ብኣሽሓት ዝቁጸሩ ስደተኛታት ናብ ውሕስ ቦታታት ንምጉዓዞም ይጓዩ ከም ዘለዉ ተፈሊጡ። ኣብ ኢትዮጵያ ኣብ ክልል ትግራይ ኣብ መጀመርያ ወርሒ ሕዳር ኩናት ካብ ዝጅምር ንድሓር ኣብ ደቡብ ሱዳንን ኢትዮጵያን ዘሎ ወጥሪ እናወስኸ እዩ ዝኸይ ዘሎ። ካብ ሽዑ ጀሚሩ ናይ ሕቡራት መንግስታት ላዕለዋይ ኮሚሽነር ስደተኛታት ልዕሊ 58,000 ኢትዮጵያውያን ስደተኛታት ደቡብ ሰጊሮም ሱዳን ኣትዮም ከም ዝሃደሙ ይግምት። እቲ ትካል ካብ 200 ክሳብ 500 ዝኾኑ ስደተኛታት በብመዓልቱ ኣብ 2 ከባቢታት ብስግረደብ ከም ዝበጽሑ ይገልጽ። ኣብ ሱዳን ናይ ዩኤንኤችሲአር ልኡኽ ኣክሰል ቢስቾፕ ከም ዝብሎ ዩኤንኤችሲአር ነቶም ስደተኛታት ካብቲ ዘለዎ ናብ ውሕስ ዝኾነን ዝሓሸ መንብሮን ዘለዎን ካብ ዶባት ርሒቆም ናብ ዝርከብ ስፍራታት የግዕዞም ኣሎ ኢሉ። ዩኤንኤችሲአር ምስ መሻርክቲ ብሓባር ኮይኑ ነዚ ናይ ዶብ ኩነታት ንምግምጋም ይፅዕር ኣሎ። እዚ ዝኾነሉ ምክንያት እቶም ስደተኛታት ምስ ዶብ ተቀራሪቦም ክነብሩ ስለዘይንደሊ እዩ ይብል ቢሶቾፕ። ስለዚ ኣስታት 20,000 ኣቢሎም ናብ ከባቢ ኡምራኩባ ኣግዒዝና ነዝተረፈ ድማ ናብ ከባቢ ቱናይድባ ከነግዕዞ ተበጊስና ኣለና ኢሉ። ማዓስከር ኡምራኩባ ካብ ዶብ 70 ኪሎ ሜትር ርሒቁ ይርከብ። ኣብ መጀመርታ ሕዳር ዋሕዚ ስደተኛታት ካብ ኢትዮጵያ ምስ ጀመረ ነዊሕ ከይፀንሐ እዩ ተሰሪዑ። 2 ወርሒ ኣብ ዘይመልእ ግዜ ድማ 20,000 ስደተኛታት ናይ መሓዝ ዓቕሙ መሊኡ ኣሎ። ቢስቾፕ እቲ ካብ ዶብ 137 ኪሎ ሜትር ርሒቁ ዝርከብ ሓድሽ ቱናይብዳ ዝበሃል ማዓስከር ብ3 ጥሪ ካብቲ ልዕሊ ዓቕሙ ዝመልአ ዝፈሰሰ ዋሕዚ ስደተኛ ንምቕባል ከም እተኸፍተ ይገሊጹ። ናብቲ ሰፈር ንምእታው ከቢድ ምዃኑ ዝገለጸ ቢስቾፕ ካብ ዶብ ናብቲ ቦታ ንምብጻሕ ክሳብ 15 ሰዓታት ናይ እግሪ ጉዕዞ ምዃኑ ድማ ይሕብር። ኣብዚ እዋን ትካላት ረድኤት ማዕቆቢታትን ትሕተ ቅርፅን የዳልዋ ኣለዋ ዝበለ ንሱ ነቶም ስደተኛታት ክንክን ጥዕና ማይን መግብን ከም ተዳልወሎም ገሊጹ። ዝያዳ ስደተኛታት ምስ መፁ ግና ዝያዳ ሓገዛት ከም ዘድልዩ ኣብሪሁ። ነቶም ዝተረፉ ኣገልግሎታት ብቁልጡፍ ንምቋምን ነቲ እናወሰኸ ዝኸይድ ዘሎ ዋሕዚ ስደተኛታት ዘድሊ ነገር ንምቕራብ ተወሳኺ ናይ ገንዘብ ሓገዝ የድሊ ኢሉ። ንሱ ካብ ኣህጉራውያን ለገስቲ ዝያዳ ደገፍ ክርክብ ዝፀዋዐ ኮይኑ ካብቲ ብውድብ ሕቡራት ሃገራት ቀሪቡ ዘሎ ናይ 147 ሚልዮን ዶላር ምሕፅንታ እቲ 33 ሚእታዊ ጥራይ ተረኺቡ ኢሉ። ወታደራት ሶማልያ ኣብ ትግራይ ኣብ ዝተገብረ ኩናት ተሳቲፎም ዝብል ሓበሬታ መንግስቲ ሶማል ነፂግዎ። ሚኒስትር ሓበሬታ ሶማልያ ዑስማን አቡበከር ዱቤ ወታደራት እታ ሃገር ኣብ ኩናት ትግራይ ተሳቲፎም ዝብል ሓበሬታ ይኹን ብኣማይት ዝቁፀር ወታደራት ሶማልያ ኣብ ትግራይ ከም ተቐትሉ ዝግለጽ ዘሎ ሓበሬታታት ቁኑዕ ኣይኮነን ክብል ንማዕከናት ዜና ሶማልያ ተዛሪቡ። እዚ መፅእ ዘሎ ምክትል ሓላፊ ትካል ድሕነትን ፀጥታን ሶማልያ ዝነበረ ኣብዲሳላን ዮሱፍ ጉለድ ወታደራት ሶማል ኣብ ኩናት ትግራይ ከም ዝተሳተፉ ድሕሪ ምግላጽ እዩ እቲ ሚኒስተር መልሲ ዝሃበ። ኣብዱሳላን ዮሱፍ ጉለድ ኣብ ሓንቲ ሬድዮ ናይቲ ሃገር ቀሪቡ ኣብ ዝሃቦ ሓበሬታ ወታደራት ሶማልያ ኣብቲ ኣብ ትግራይ ኣብ ወርሒ ሕዳር ዝተወልዐ ኩናት ከም ዝተሳተፉን ኣስታት 400 ካብኦም ከም ዝተቐትሉን ገሊጹ ነይሩ። ዕድመ ናይቶም ኣብ ጎኒ ሰራዊት ኢትዮጵያ ተሰሊፎም እናተዋግኡ ዝተቐትሉ ዝበሎም ወታደራት ካብ 20 ክሳብ 30 ዕድመ ዘለዎም ከም ምዃኑ ተዛሪቡ። እቲ ፀብጻብ ኣብ ዝተፈላለዩ ከባቢታት ሶማልያ ቁጥዓ ከም ዝፈጠረን ብፍላይ ስድራ ቤት ናይቶም ንስልጠና ናብ ወፃኢ ሃገር ዝተሰዱ ወታደራት ሶማልያ ኣብ ሻቆሎት ከም ዘእተዎምን ተገሊጹ። መንግስቲ ብዛዕባ ሃልዋት ደቆም መብርሂ ክህቡን ይጠልቡ ኣለዉ። ኣዴታት ሶማል ደቅና ኣበይ ኣለዉ እናበላ ኣብ ጎደናታት ሶማልያ ዝገብርኦ ዘለዋ ፃውዒት ኣብ ማሕበራዊ መራኸቢታት ብሰፊሑ ተዘርጊሑ ኣሎ። ሚኒስተር ዜና ሶማልያ ሰባት ካብ ወታደራትና ፖለቲካዊ ትርፊ ንምርካብ ምፍታኖም ዘሕዝን እዩ። ኣብ ኤርትራ ኢሎም ዝነበሩ ወታደራት ሶማልያ ኣብ ኩናት ትግራይ ተሳቲፎም ዝብል ንንግድን ፖለቲካዊ ሃልክን ተባሂሉ ዝተኣልመ ስኑዕ ሓበሬታ ከም ዝኾነ ኣረጋግጽ ክብል ምስ ቢቢሲ ሶማል ኣብ ዝገበሩ ቃለ መሕትት ከም ዝገለጸ ቢቢሲ ሓቢሩ።